ኢየሱስ ክርስቶስ ጎይታዩ ህዝብ አምላክ ከመይቀኒኹም ስድራቤት አምላክ ከመይቀኒኹም አምላክ መስገን እንታይና ስድራቤት አምላክና ይحوات ካል አምላክኩም ይልናሎ ንዓና ከብደናዩ ካብ ሃይማኖት ካብ ባህል ስለዚ መጻና እግዚአብሔር ግን ከምት መዘምራን ክዝምሮ ወጸናሑ ሓራ ምኽንዳን ክንወጽ ሓራ አውጺና ይስሙ ይባረኽ ስለዚ እንታይና ስድራቤት አምላክና ስድራቤት አምላክ ከመይቀኒኹም ሃሌሉያ ኢየሱስ ጎይታዩ ደቂ ዓደይ ከመይቀኒኹም ደቂ ዓዶም ንቅዱሳን እግዚአብሔር ይባረኽ እዚ አይሕፍርኒዩ እግዚአብሔር ሰናዩ ክብርና አምላክ ይሁን መዘምራን ጎይታ ኢየሱስ አዕዚዙ ይባረኩም አምልኾ ሒዞምና ከአት ወጸኒሖም እቲ ድሌተይ እዚዩ እቲ ድላይ ምሳኻ ምዃኒ እንዳበሉ ከዘኻኽሩና ጸኒሖም ምስ ጎይታ ምዃን ሰናይ ስለዝኾነ ጎይታ መመሊሱ ጸጋ ይብዛሓልኩም ጎይታ ኢየሱስ ይባረኽኩም በቃል አምላክ ድማ ሕጅና ሓውና ሄኖ ከገልግለናዩ ጸጋ እግዚአብሔር ምሳኻ ይሁን كم يصنعكم كبرنا እግዚአብሔር ይሁን አምላክ አይደማ እዚህ መስግነው ከንጽሊና ማን አብቀላ አምላክን ሐልፊና ነፍስ ወከፍና እግዚአብሔር ክረዳና ከለ ነገር ሒዝና ክንወጽ እግዚአብሔር መስገን ሃሌሉያ ብሩኽ አቦና እግዚአብሔር አምላክ አዚና ነመስግነካ አለውና ንስኻ ሰናይ ስለዝኾንካ ምሕረትካ ድማ ንዘላለም ስለዝነብር ከምዚልና ቅዱስ ስምካ ክንጽውዕ እግዚአብሔር ካባኻይሞ ክብርን ህበካ አለውና ወአምላክ በዘይባኻ አምላክ የለን ንስኻ በይንኻ ኢኻ አምላክ ቃልካ ድማ እግዚአብሔር ሐቂ ይልና እንመናለናሞ እግዚአብሔር አምላክና ነመስግነካ አለውና ወአምላክ ንዓኻ ክንሰግድ ንስምካ ድማ ክነኽብር እዚ ዕጫዘ ስለዝበጽሐና እግዚአብሔር አምላክና ናብ ፍልጠት ሐቅ አቢልካ ድማ ተመርሐና ስለዘለኻ ብሩኽ እግዚአብሔር አቦ ነመስግነካ አለውና ሕጂ ድማ ቤት ካለውና እግዚአብሔር አቦ ቃልካ ንስኻ ክትገልጸልና ተረፈ ዘመን ህይወትና እግዚአብሔር ምሳኻ ተሰማሚዕና ንዓኻ አኽቢርና እግዚአብሔር አምላኬ ዝጠቅም ነገር እግዚአብሔር አቦ አብ ህይወትና ክህሉ ብሽም ኢየሱስ ንጽልይ አለውና ልዑል እግዚአብሔር አምላክና ዓመታትና በخንቱ ከሐልፍ አይትሕደገና ንበላለውና ነዘይ ጠቅም ነገር ህይወትና ክውዳ አይትግደፈና ንበላለውና ልዑል እግዚአብሔር አቦ እትዝራእካልና ግና አብ ዘመንና ክንበጽሖ እግዚአብሔር ነትኽን ርስተይወልካ ዘዳላኻዮ ድማ ኩሉ ብምልአት ምብጽሕ ክካእለናስ ሎሚ ጸጋኻ ማእከልና ከዓብ ንጽልይ አለውና ሎሚ ምሕረትካ ኣብ ማእከልና ክኸውን እግዚአብሔር ንጽልይ አለውና ሎሚ ናይ መንፈስ ቅዱስ ኃይሊ ኣብ ጉባኤና ክህሉ ንጽልይ አለውና محلاف زخلأنا زبل كل እግዚአብሔር بحيلኻ ክንሐልፎ ሎሚ ቅርጽምካ ንደሊ አለውና እግዚአብሔርን ኃይሉን ድለዩ ተባይለ ከምተጻፈ ኃይል እግዚአብሔር አማከልና ይሁን ንበላለውና ቅርጽም እግዚአብሔር አማከልና ይጋሃድ ንበላለውና በኢየሱስ ክርስቶስ ያው ስም ከባኻ ዘይኮነ ዘበለ ኩሉ ካብ ህይወትና ክረግፍ ንጽልይ አለውና ከማከልና ክርሕቅ ንጽልይ አለውና እግዚአብሔር ፈቃድካ ግና በህይወትና ይሁን ንበላለውና ነገርና ኩሉ ወአምላክ በብርሃንካ ይመላእ ንበላለውና ብሩኽ እግዚአብሔር አምላክና ንስኻ ኩሉ ትኽል አምላክ ይኻሞነ መስግነካ አለውና ጊዜና ሁሉ ድማ እግዚአብሔር ንዓኻ ሐሊፍና ንበካለውና በኢየሱስ ክርስቶስ ያው ስም አሜን ክብርና አምላክ ይሁን ደስ ዘብል መዝሙር እግዚአብሔር ይባርክኩም መዘምራን በአገልግሎትኩም ተባረክና እግዚአብሔር ይመስገን نعملاخ وشتنا كدفانا قصني እግዚአብሔር ይመስገን ክብርና አምላክ ይሁን እተለው ምን ሪዮ አርስትና በመዕባይ አምላክ መዕባይ ዝብል ወይ ከአምላክዩ እትዛዕቢ በመዕባይ አምላክ መዕባይ እግዚአብሔር ይመስገን እዛ ጽሑፍ ኣብ ቆሎሴ ካላይ ምዕራፍ ቁጥር 19 ኢና ንረኽባ ጳውሎስ ንሰብ ቆሎሴ ጽሕፈሎም ከሎ
በታው ተፈጢሩ ዝነበረ ኩነታት ሓደ ብርሃን ክህቦም ከሎይና ንርኢ ኣብቲ ግዜ እንታይ ዝብል ትምህርቲ ወይካ ሓሳብ ኣማእከሎም ክዘውር ጀሚሩ እቲ ሙሉ ምድሓን ተዳ ክትረኽቡ ኮይንኩም ንስልጣናት ንሓይልታት ንመላእኽቲ ኸኣ ክትሰግዱለኹም ምስጋድ ዝብል ነገር ካብቲ ቃል ኣምላኽ ወፃእ ዝኾነ ነገር ኣማእከሎም ምስ ተመላለሰ ጳውሎስ ድማ ክጽሕፈሎም ከሎ ኣብቲ ብዘሎ ትስጋ ብጅማትን መፈላለዩን ተደጋጊፉ ብሓደ ተጋጣጢሙ ብምዕባይ ኣምላኽ ዝዓብየሉ ኣብቲ ርእሲ ከይጸንዐ ሓደ እኳ ነተዓስቢ ዓወትኩም ኣይዘርፍኩም ኢሉ ኢየሱስ ክርስቶስ ጥራይ ምድሓን ካብ ኢየሱስ ክርስቶስ ወፃኢ ካል ምድሓን የለን ስለዚህ ዝዓወት እዚኣ እዛ ዓስብ እዚኣ ካል እንታይ ግበርኩም ኣይዝረፍኩም ስለዚህ እቲ ሓሳብ ክገልጸሎም ከሎ ኣብ ወንጌል ዮሐንስ ከም እንረኽቦ ኩሉ ብመን ተፈጢሩ ብለና በኢየሱስ ክርስቶስ እዩ ትዝኾነ ዘበለ ኩሉ በኢየሱስ ክርስቶስ ይኾይኑ ብዘይብኡ ዝመፀ ወላ ሓደ የለን ምድሓን ውን በኢየሱስ ክርስቶስ ጥራይ ፍጥረት በኢየሱስ እዩ ምድሓን ውን በኢየሱስ ስለዚህ ካብ ኢየሱስ ወፃእ ዝተፈጥረ የለን ካብ ኢየሱስ ወፃእ ኸ ክድሕን ዝኽእል የለን ማለት እዩ ስለዚህ ጎይታ ኢየሱስ ክርስቶስ ንኹሉ ናብኡ እንታይ ክገብሮ ማለት እዩ ኣብ ሰማይና ምድር እንደሎ ክጥቕልሎ እግዚአብሔር ይመስገን ስለዚህ ብምዕባይ ኣምላኽ ዳ ዕበይ እምበር ካልእ ፅንፅዋይ ዝኾነ ነገር ኣይትስዓቡ እዩ ዝብሎም እንደሎ ብምዕባይ ኣምላኽ ዝዕብየካ ምዕባይ ካልእ ጥበብ ዘይብሉ ማለት እዩ ትምዕባይ ምንጩ መን ክኸውን ኣለዎ ኣምላኽ ክኸውን ኣለዎ እግዚአብሔር ይዓቢ ማለት ኣይኮነን ዝብል ኣሎ ንህይወትካ ግና እግዚአብሔር ባዕሉ ክመርሓ ኣምላኽ ባዕሉ ድማ ቀቅድሜኻ ክወፅእ እቲ ሓቀኛ ዕቤት ማዓሲ ዝመፅእ እንድሕሪልና ህይወት ናይ ደቂ ሰባት ብኣምላኽ ክትምራሕ ከላ እዩ ዝመፅእ ካልእ ወላ ሓደ የለን ማለት እዩ ስለዚህ ሓቀኛ ዕቤት ህይወት ናይ ደቂ ሰባት ብኣምላኽ ክትምራሕ ከላ እቲ ምምራሕ እውን ሓንሳብ ዘይኮነ ቀጻልነት ክህልዎ ከሎ ማለት እዩ ኣብ ሓደ ግዜ እግዚአብሔር መሪሒና ኢልካ እንተዳደዋ ቢልካዮ ብድሕሪኡ ምጽዳፍ ኣሎ ማለት እዩ ስለዚህ ካብ መጀመርታ ክሳዕ መወዳእታ ብመን ክትምራሕ ከለኻ ማለት እዩ ብኣምላኽ ክትምራሕ ከለኻ እቲ ሓቀኛ ዕቤት ኣብ ህይወት ይመጽእ ማለት እዩ እግዚአብሔር ይመስገን ኣብ ከላይ ዜና መዋእል ብዛዕባ ንጉስ ሰሎሞን ከምዚ ይብለና ከላይ ዜና መዋእል ቁጽሪ 1 ምዕራፍ 1 ቁጽሪ 1 ሰሎሞን ወዲ ዳዊት ከዓ ኣብ መንግስቱ ጸንዐ እግዚአብሔር ኣምላኹ ድማ ምስኡ ነበረ ኣዝዩ ልዕል ኣቢሉ ከዓ ኣዕበዮ ዝዕቢ መን እዩ እግዚአብሔር ዝዕቢ ኣምላኽ ምሳኻ ምስ ኮነ እዩ እቲ ዕቤት ዝመጽእ ማለት እዩ ምስ እግዚአብሔር እንዳተባኣስካ ግን ዕቤት ዝበሃል ነገር የለን ኢያሱ ንርኢ ማለት እዩ ኣብ ኢያሱ ሳልሳይ ምዕራፍ ድማ ቁጽሪ 7 እግዚአብሔር ድማ ንኢያሱ በሎ ከምቲ ምስ ሙሴ ዝነበርኩ ምሳኻ ከም ዘለኹ ምእንቲ ክፈልጡ ሎሚ ኣብ ቅድሚ ኩሉ እስራኤል ከዕብየካ ክጅምር ኣነ ምሳኻ ከም ዘለኹ መፈለጣ እንታይ እዩ ከዕብየካ ክጅምር ኣምላኽ ምሳኻ እንድሕር ኣሎ ምዕባይ ናይ ግድነት ዝኽልክለካ ወላ ሓደ የለን ሓንትስ ኣምላኽ ጥራይ ምሳኻ ይሃሉ ኣብ ንገብሮ ዘበለ ጥራይ ኣምላኽ ምሳና ከም ዘሎ ቅድም ርግጋጽ የድልየና ማለት እዩ ቅድሚ ምስጓምና ኣብ ቅድመ እግዚአብሔር ድፍእ ምባል ይዘዋጽእ ኣምላኽ ምሳኻ እንድሕር ኮይኑ ግን መን ይዝቃወመና ክብርና ኣምላኽ ይኹን ኣምላኽ ምስኡ ዝኾነ ዘበለ ድማ እግዚአብሔር እንታይ ገብሮ ልዕል ይብሎ ኣምላኽ ይመስገን ናይ አብርሃም ድማ ንፈልጥ ኢና ዘፍጥረት 12 ቁጥሪ 2 ንዓብ ህዝቢ ክገብረካን ክባርኸካን ንስምካውን ከዕብየ ንበረኸት ድማ ክትከውን ኢኻ ዝዕቢ መን እዩ እግዚአብሔር ይዝዕቢ ኣምላኽ ይመስገን ሳሙኤል ካ ዓበየ ይብለና እግዚአብሔር ድማ ምስኡ ነበረ እሞ ካብቲ ኩሉ ዘረቡ ገለ እኳ ናብ ምድሪ ኣይወደቐን እግዚአብሔር ይመስገን ስለዚህ ብዙሕ ክንጠቅስ ንኽእል ኢና ኣምላኽ ምሳኻ እንድሕር ኣሎ ምዕባይ ናይ ግድነት እግዚአብሔር ይመስገን ሓንትስ ኣምላኽ ጥራይ ምሳና ምህላው ነረጋግጽ እግዚአብሔር ይመስገን ብንገብሮ ዘበለ ብንስግሞ ዘበለ ኩሉ ካብ ሓሳብ ኣምላኽ መታን ከይንወጽእ ናትና ምጥንቃቅ ኩሉ ሳዕ ከምቲ ኣምላኽ ዝደልዮ ነገር ኮይና ክንርከብ ክብርና ኣምላኽ ይኹን ኣምላኽ ምስኡ ዝኾነ ሰብ ሃና ከምዚ ኢላ ዘሚራ እግዚአብሔር ይመስገን
ታሪክ ናይ ሃና ንፈልጦይና ናብ ቤት መቅደስ ኣምላክ ትመጽኸላ ኩሉ ሰዕ ዘብኪያ ነገር ነይሩ ምስቲ ፋሚሊ ተኣኪባ ክትመጽከላ ሃና ግን ዘብኪያ ነገር ነይሩ ትነብዓሉ ነገር ነይሩ ነገራ ጥራይ ከኣኽላ ዘባጭወላ ድማ ነይሩ እንሳን ሰብ ነገርካ ከቢድካ ኩሉ ነገርካ ድማ ናቃለለ ቡድ ጽርፈካ ሰብ ከቢድ لح حبلك نجرك أخي أخلكاس نجرك النال على خازهر مكاسب تنجرك هذا يخبد ولا تسب خبد مش يتكسب سيبكاس ترى جرجو مزاك يا شمس نحدي أطيب بك عقل هذا وداك كمالتي هندا جنا كل ساعة سخرت ولا مسيلك ساعة زبلا إلي قصك زي أبيهر تدلني أمين ولا سب كير الدال كاي خلي حسب ናይ ሽግርካ ግን ንሰብ ስለ ዝነገርካ ግን መፍትሒ ኣይመጽኒ ናብ ሰብ ዝጋዓርካ መሊሱ ሰብ ንጉዳይካ ናብ እንታይ ደውጾ ናብ ግዳም ዘውጾ መሊስካ ትዝበጥ ማለት እዩ ደርሆ እንታይ ዝበሃል ነፍሳ ሃሪማስ በዓላ እንታይ ትገብር ትእዊ ናው ነገር ይኸውን ስለዚ መፍትሒስ ኣብ ኣምላኽ ዘሎ እግዚአብሔር መስከን ቁጻርካ ሒስካ ናብ መን መምጻእ ናብ እግዚአብሔር ናብ ተخሉ ዝኽእል ኣምላኽ መምጻእ ኣብ ጴጥሮስ ክምዕደና ከሎም ኢኹም ይብል እግዚአብሔር መስገን ደጊም በግዚኡ ንሱል ዕልም እንት ከብለኩም ኣብ ትሕቲ እታ ጽንዒት ኣምላኽ ትሕት ንሱ ኣብ ግዚኡ ኣምላኽ ጊዜ ኣለዎ ንትደልዮ ዘበለ ንትሓቶ ዘበለ ኩሉ መፍትሒ ክገብር እግዚአብሔር ናቱ ጊዜ ኣለዎ ንሕና ኣብ ጊዜና ስለንደሊና ኣምላኽ ግና ናቱ ጊዜ ኣለዎ ንጉዳይና ከመገሩ ከምዝፈትሖ እግዚአብሔር ይፈልጥ ናትና ጉዳይ ግን አቱም ንእግዚአብሔር ተዘክርዎ እንታይ ትግበሩ አይ ተዕርፍዎ እግዚአብሔር ይመስገን ጉዳዬ እንዳበልካ ናብ አምላክ ተመጽ ነገረይ እንዳበልካ በቅድመ እግዚአብሔር ክትወድቅ ህዝበይ እንዳበልካ በቅድመ እግዚአብሔር ክትወድቅ ቤትካ እንዳበልካ በቅድመ እግዚአብሔር ክትወድቅ ክብርና አምላክ ይኹን እግዚአብሔር ድማ ኣብ ግዚኡ ልዕል ዘብል አምላክ ቁጻር ዝፈትሕ أملاخي هنا بدحري وحتى مستملة سلا دس زب المزمور زمير እግዚአብሔር مسجن كم ببودس بلني قدامي مصحف ساميل هنا نجرا زرسع تاريخ زلوت እግዚአብሔር مسجبره نتنز حلفات معلتات كلن ريا قدميا ብዙሓት ዘባጭውላ ከም ዝነበሩ نعوم حلفت كنا خمزي لا እግዚአብሔር مسجن كلاي معرف كله خنببو غزي يبلين كنا قطرش شدش خنببه እግዚአብሔር يقتل يحوخا نابسيل يورد يوص دما እግዚአብሔር يدكي يهبتم كا تحتبل كب دما يبل እግዚአብሔር يلا بتمكرونا املاخ رياتو እግዚአብሔር يمسجن حتوا تملسو ساميل توليدو كبرنا أملاخ يخون ساميل نبزله حزب إسرائيل كفرد كله قالوا دم أمدر انتهي يكون نيرو أي ودق نيرو እግዚአብሔር مسجن لكا مدنغوايوس نجر نيرو እግዚአብሔር الله لكا تحت مباليس እግዚአብሔር ጊዜ نيرو لكا نجر معصاوس እግዚአብሔር ጉዳይ نيرو እግዚአብሔር مسجن ስለዚህ ንብዓታ ከንተ ኮይኑ ኣይተረፈን እግዚአብሔር مسجن እቲ ዝፈልጥ إلي بعزيزو كابتو زلو سيديا صديف وديو نعاقد مزمور كوين الله مالتي من وح عمتاتا بيت እግዚአብሔር حنسب مودا كيكون ان خنطنقا كنفريز قبانا እግዚአብሔር مسكن ابقص እግዚአብሔር غنا كل ساعه انت خنقبر كنودق املاخي مسكن እግዚአብሔር انت يزبل لعل زبل املاخي ابي فسن وندقيملهم كم እግዚአብሔር مسكن معباي كمن يلوم كاب كريستوس يزركب معباي كالي يلن معباي كاب أملاخي سلازي ناي منفساوي عبيت منشو እግዚአብሔር بعلي كاب أملاخ تفلي خازمت معباي يلن كبرنا أملاخ يخون سلازي أبكالاي زينا ماوال سلامون كمزيلو أبكالاي معراف قطر حموشته بزعباتا بيت مقدس أملاخ الزارب كله أملاخ دما كاب كلهم أمالخ تزعبي أملاخ دما كاب كلهم أمالختي زعبي يمو إذا أنا السرحة زلوخ بيت دما عباي
ክትከውን ካብ ዕቤት ምልኩ ዝተልዓለ እግዚአብሔር ምሳኻ እንድሕር ኣሎ ንስኸውን ዓብ ትኸውን ካብ መን ተልዓለ ማለት እዩ ካብ ተዓቢ ኣምላኽ ዝተልዓለ ማለት እዩ እግዚአብሔር ይመስገን ኣምላኽ ኣብ ዘለዎ ነገር ኩሉ እግዚአብሔር ይመስገን በረኽቲ ኣምላኽ ዘለዎ ዘበለ ኩሉ ሰዓሪ ኣምላኽ ይመስገን ኩሉ ሰዓድ ስዕር ኣምላኽ ንሱ ኣምላኽ ሓቂ እግዚአብሔር ይመስገን ስለዚህ እግዚአብሔር ካብ ኩሎም ኣማልኽት እንታይ ይገብር ይዓብዩ ንህዝብ እስራኤል ኣብ ዙርዮም ብዙሓት ኣማልኽት ስለ ዝነበሩ ንእግዚአብሔር ክሪእዎ ከለዉ ካብቶም ኣማልኽቲ ንኣምላኽ ዝወዳደሮ ሓደ እኳ የልቦን እግዚአብሔር ይመስገን ከማኻ ዝበለ ወላ ሓደ የለን ስለዚህ ትዕቤትና መዓስዩ ዝብገስ እንድሕር ኢልና እግዚአብሔር ዓብ ምዃኑ ኣምላኽ ብመንፈሱ ክገልጸልና ክጅመር ከሎ ኣምላኽ ኣብ ውሽጥና ኣብ ውሽጢ ሰብና እግዚአብሔር ይመስገን ኣብ መንፈስና ምግላጽ መንፈሱ ክህበና ከሎ ተቀዳማይ መግላጹ ዝህበና እግዚአብሔር ዓብ ምዃኑ እግዚአብሔር ዓብ ምዃኑ ቅድሚ ሕቶኻ መምላሱ እግዚአብሔር ዓብ ምዃኑ ክነግረና ይደሊ ከም ኣምላኽ ዝበለ ወላ ሓደ ከምዚ የለ ምስኡ ክትስዕብ እንድሕር ኮይንካ እግዚአብሔር ይመስገን ንሱ ዓብ ምዃኑ ቅድም እዩ ዝነግረካ ጎይታ ኢየሱስ ክርስቶስ ንደቀ መዛሙርቱ እንታይ ኢልዎም ኣብ ሰማይን ኣብ ምድርን ኩሉ እንታይ ተዋሂብን ኣሎ ስለዚ ዓብ ኢልዎም ኣጅኹም ኣይትፍርህ ኢልዎም ድለኸኩም ዘለኹ ኣነ ዓብ ኣምላኽ ኢልዎም እግዚአብሔር ይመስገን ስለዚ ኣብ ህይወትና ኩሉ ሰዕ እቲ ምግላጽ ካብ መንፈስ ቅዱስ ንረኽቦ እግዚአብሔር ዓብ ምዃኑ ሕቶኻ ኣደርቢ ዝኸይድ ኣምላኽ ምዃኑ እግዚአብሔር ይመስገን ቁጻርና ኣብ ቅድመ እግዚአብሔር ቀሊል ምዃኑ እግዚአብሔር ዓብ ኣምላኽ ምዃኑ ንኣምላኽ ዝመስሎ ወላ ሓደ ከምዚ የለ ምርጫኻ ኣምላኽ እንድሕር ኮይኑ ሓወይ ክቡር ነገር መሪጽካ ኣለኻ ዝዓበየ ነገር መሪጽካ ኣለኻ ነገር ኩሉ ብግዚኡ እናተፈትሐ ክመጽእ እግዚአብሔር ግና ንዘላለም ክነብር እዩ ክብርና ኣምላኽ ይኹን ስለዚ እቲ ነምልኾ ኣምላኽ ዓብ እዩ እቲ ንጽውዖ ኣምላኽ ንሱ እንታይ እዩ ዓብ እዩ እግዚአብሔር ይመስገን ንሕቶታትና ንሽግርና ነንገሮ እግዚአብሔር ኣምላኸይ ዓብ ኣምላኽ እዩ እቲ ዘምልኾ ኣምላኽ ንሱ ዓብ ኣምላኽ እዩ ክብርና ኣምላኽ ይኹን ስለዚ ብጸጋን ብፍልጠት ጎይታናን መድሓኒናን ኢየሱስ ክርስቶስ እንታይ ግበሩ ብለና ዕበዩ ይብለና እግዚአብሔር ዓብ ምዃንና ፍለጥካ ክትከይድ ከለኻ እናዓበኻ ትኸይድ እግዚአብሔር ይመስገን ነቲ ዘለካ እንታይ ጌርካ ትሕዞ ማለት እዩ ኣጽኒዕኻ ትሕዞ እግዚአብሔር ከም ዘይገድፍን ከም ዘይሓድግን ነገር ንዓኻ እንተኸበደካ ንእግዚአብሔር ግና ቀሊል ምዃኑ ንስኻ እንተ ዘይመርመርካዮ እግዚአብሔር ግና ንኹሉ ከም ዝምርምሮ ናይ ጽባሕ እንተ ዘይፈለጥካ እግዚአብሔር ግና ናይ ጽባሕ ከም ዝፈልጥ ምሕላይ እንድሕር ኮይኑ እግዚአብሔር ካባና ንላዕሊ ይሓሊ ኣይትጨነቑ ዝበለ ኣምላኽ ኮይ ኣይትጨነቑ ዝበለ ብዝጎደለኩም ዘበለ እንታይ ትኾን ኢሉ ኣይትጨነቑ ኢሉ ድሌትኩም ደበለስ ብጸሎትን ልማኖን ምሰናይ ምስጋና ኣብ ኣምላኽ ይፈለጥ እምበር እንታይ ትግበሩ ኣይትጨነቑ ዝበለ ኣምላኽ ክሳዕ ክንዲ ዝሓልየልና ኣምላኽ ናይ ደቂ ሰባት ሕቶ ብምሉእ ጎይታ ኢየሱስ ክርስቶስ መሊስዎ እዩ ንሕና ካልእ ሕቶታት ኢና ንሓትት እቲ ንደቂ ሰባት ኣውራ ነገር ዝበሃል ሕቶ ግን ኢየሱስ ኣብ መስቀል መሊስዎ እዩ ቀንዲ ንደቂ ሰባት ሓናቒ ቀንዲ ንደቂ ሰባት ዘሸግር ኢየሱስ ክርስቶስ ኣብ መስቀል ወዲእዎ እዩ እሱ ኸዓ እንታይ እዩ እቲ ዕዳ ሓጢኣት ዝበሃል ነገር እዩ እቲ ሞት ዝበሃል ነገር እዩ እቲ ዘለዓለም ጥፍኣት ዝበሃል እዩ እቲ ኣርዑት ባርነት ዝብል እዩ ኩሉ ኢየሱስ ክርስቶስ እንታይ ገይርዎ በቃ ፈትሒልና እግዚአብሔር ይመስገን ንደቂ ሰባት ንሕና ከይለመናዮ ከለና ኣብ መደቀሲና ከለና ገና ጸላእቱ ከለና ንደቂ ሰባት እቲ ቀንዲ ዘድሊ ዘበለ ኣውራ ነገር ኢየሱስ ንኹሉ ብዘይ ሌላ ጉሌላን ፈትሒዎ እግዚአብሔር ይመስገን ምድሓን ንኹሉ ኢየሱስ ክርስቶስ ይቢ ካልእ ኣብዚ ምድሪ ዘድልየና ዘበለ ግዝያዊ ነገር ሃዋርያት ዝተማሃርዎ ግና ብብዙሕ ጭንቂ እኳ ወላ እንተኾነ ናብ መንግስቲ ኣምላኽ ንኣቱ እንታይ ንግበር ኢሎም ንጋደል ኢሎም እግዚአብሔር ይመስገን ወላ ብብዙሕ እንታይ ይኹን ወላ ብብዙሕ ጭንቂ ይኹን ናብ መንግስቲ ኣምላኽ ንኣቱ እንታይ ንግበር ንጋደል ኣምላኽ ይመስገን ወላ እቲ መንገዲ እንታይ ይሃልዎ ጭንቀት ይሃልዎ ወላ እቲ መንገዲ እንታይ ይሃልዎ መከራ ይሃልዎ ወላ እቲ ጉዕዞ እንታይ ይሃልዎ ዝጎተካን ዝሕዘካን ነገር ይሃልዎ ናብ መንግስቲ ኣምላኽ ንምእታው ግና እንታይ ግበሩ ተጋደሉ እግዚአብሔር ይመስገን ኣብዚ ናይ ዓለም ሪኢኹም ኣለኹም ተን ዓበይቲ ክለባት ኣብቲ ናይ መጨረሻ ዋንጫ ፀወታ ክኸውን ከሎ ሰብ ናብቲ ስታድየም ከኣቱ ኢሉ ናይ መጨረሻ ተባሂሉ ክሳዕ ዝቃታተሉ ይኣቱ እዛ ዋንጫ እንታ ክትሓልፈኒ የብለን ዛ ፀወታ ኢሉ ማለት እዩ
በቃ ነታ ጾታ ንኸርኢ ወይ ከዓቢ ሃገር መራሒ መጽኡ ንድሕር ተባሂሉ ክርእይዎ ትሰብ እንታይ ይገብር ማለት እዩ መንግስቲ ኣምላኽና ካብ ኩሉ ተዓቢ ሰብ እኳ ነቲ ናይ ምድሪ ነገር ከብዚ ካብ ጠመቶ ንመንግስቲ ኣምላኽና ኣቱ ግና ዋላ ብዓቢ ጭንቂ እንኳ ተኾነ ክንጋደል ኣለና እግዚአብሔር ይመስገን ክብሪ ንስሙ ይኹን ኣሜን ናብ መንግስቲ ኣምላኽ መከራ ምስ መጾም ሃዋርያት ምስ ተዘብጡ ከም ድስዕቦም ነበሩ ኣመንቲ በቲ ዝወረዶም መከራ መታ ንድሕሪት ከይምለሱ በዚ ትርእይዎ ዘለኹም መከራ ነቲ ክግለጽ ዘለዎ ክብሪ እንታይ ይገብሮኒ ኣይመዓራረይኒ ስለዚ ናብ መንግስቲ ኣምላኽ ብዙሕ መከራ እንኳ እንተኾነ ክንኣቱ እንታይ ንግበር ንጋደል እግዚአብሔር ይመስገን ክብርና ኣምላኽ ይኹን መንግስቲ ኣምላኽ መከራኻ ይርስዕ ናብ ኣምላኽ ምጥማት ሕቶኻ የደርቢ እግዚአብሔር ይመስገን ክትገድፎ ዘለካ ነገር እግዚአብሔር የግድፊ ክብርና ኣምላኽ ይኹን እትተምልኹ ኣምላኽ ዓብ ምዃኑ እንድሕር ፈሊጥካ እትትስዕቦ ዘለኻ ኣምላኽ ኩሉ ዝኽእል ኣምላኽ ምዃኑ እንድሕር ተረዲእና ክብርና ኣምላኽ ይኹን ስለዚ ብመንፈሱ ኣብ ውሽጢ ሰብና ምግላጽ ክህበና ዕቤቱ እግዚአብሔር ክገልጸልና ጸሎትና ይኹን ጎይታ ኢየሱስ ክርስቶስ ከም ኢሉ ርእሰይ እንታይ ይገብረሎም ይገልጸሎም እግዚአብሔር ይመስገን ጎይታ ርእሱ እንተደኣ ገሊጸልካ ማንም ደፊ ኣይውደቐካን ንዳንኤል ዋንም ደፊኡ ዘውደቕ የለን ኣብ መጽሓፍ ቅዱስ ንሪኦ ኢና ኣምላኽ ምስኦም ዝኾነ ዘበለ ኩሉ እግዚአብሔር ዓቢ ምዃኑ ዝተገልጸሎም በዓል ዳዊት ምስ በዓል ጎልያድ ገጢሞም እዩ ዕድሜኦም ኣይፍቅደሎም ተመክሮኦም ኣይፍቅደሎም ዘፍቅደሎም ግን እታ ውሽጦም ደሎ ምግላጽ መንፈስ ግና የፍቅደሎም እግዚአብሔር ይመስገን ብትርኢት ሰብ ክረኣዩ ከለዉ ንዕቋት እዮም ክትምስክር ንደገ ክትወፅእ ከለኻ ሰብ ንዕቕ ገይኑ ክርኤካ ይኽእል እዩ እታ ውሽጢኻ ደሎ ቅብኣት ግና ሰዓሪ ቅብኣት እዩ ሰንጢቑ ዝኸይድ ቅብኣት ግና እግዚአብሔር ኣብ ውሽጥና እትየሎ እግዚአብሔር ይመስገን ድኻ ትመስል ኢኻ ኸይድካ ክትምስክረሎም ከለኻ ገለ ምስ ወደገ ይንዕቑኻ ናንቲ ቀርቡኻ ስኒ ድሕር እንዳበሉ ማለት እዩ ትውሽጥ ደሎ ቅብኣት ግን ገዛኢ ቅብኣት እግዚአብሔር ይመስገን ክብርና ኣምላኽ ይኹን ስለዚ ኣይንፍራሕ ማለት እዮም ከምኡ ክብሉ ከለዉ ካብ ኣባቶም ደሎስ እታ ኣባና ዘሎ ይዓቢ እግዚአብሔር ይመስገን ኢየሱስ ጎይታ እዩ ስለዚ ብመን ከም ዝኣመንኩ ኢሉ ጳውሎስ ይፈልጥ ኢሉ ብመን ከም ዝኣመንኩ ይፈልጥ ኢሉ እግዚአብሔር ይመስገን ስለዚ እዚ ምግላጽ እዚ እግዚአብሔር ክበና ኩሉ ሰዕ ናብ ኣምላኽ ክንወድቕ እግዚአብሔር ይመስገን ምግላጽ ክንረክብ ምስ መንፈስ ቅዱስ ሕብረት ክህልወና ነታ ክንከደላ ዝግባአና ቅንዕቲ መንገዲ እግዚአብሔር ክምህረና ናትና ግደ ኩሉ ሰዓ እንታይ እዩ ኣዘውቲርኩም ገጹ ድለዩ እግዚአብሔር ይመስገን ህይወትና ምስ ኣምላኽ እንድሕር ተጣቢቓ ህይወትና ምስ ኢየሱስ እንድሕር ተኣሳሲራ ክብ ክንብል ናይ ግድነት እግዚአብሔር ይመስገን ልዕል ክንብል ናይ ግድነት እግዚአብሔር ይመስገን ካብቲ ዓቢ ኣምላኽ ዝተለዓለ ማለት እዩ እግዚአብሔር ይባረኽ ስለዚ ናይ መንፈሳዊ ዕቤት ምንጭ መን እዩ እግዚአብሔር እዩ ዳዊት ድማ ሓደ ነገር ኣስተውዒሉ ከምዚ ኢሉ እግዚአብሔር ምእንቲ ህዝቡ እስራኤል ኢሉ ነታ መንግስቲ እምብዛ ልዕል ኣቢልዋ ነበረ እሞ ኣብ ልዕሊ እስራኤል ንጉስ ገይሩ ከም ዘጽንዖ እንታይ ገበረ ኣስተውዓለ ዳዊት ልዕል ምባል ምኽንያትኒ ኣስተውዒሉ እግዚአብሔር ክገብሮ ዝደሊ ነገር ከም ዘሎ ማለት እዩ ኣሜን ሓንሳብ እቲ ተዓቤሉ ዕቤት እንተዳ በቲ ትኽክል መምዘኒ እንተዘይ መዚንካዮ ዕቤት ናብቲ ዕቤት ከይዱ የውደቐካ ንዕቤት እንተዘይ ሓሊኻዮ ዕቤት ናብቲ ዕቤት ክኸይድ ቀረባ እዩ ንዕቤት ብፍርሃት ኣምላኽ እንድሕር ሒዝካዮ ግና እግዚአብሔር ይመስገን ኣምላኽ ፍቓዱ በኣኻ ይፍጽም ኣምላኽ ምኽሩ በኣኻ ይፍጽም ምድሓን ኣብ ቤትካ ይኣቱ ተኣምራት ኣብ ነገራትካ ይኸውን ምስክር ኣምላኽ ኮንካ ድማ ደው ትብል እግዚአብሔር ይመስገን ኣሜን ስለዚ ኩሉ ሰዕ ናብ ኣምላኽ ክንወድቕ ገጽ እግዚአብሔር ክንደሊ መጽሓፍ ቅዱስ ይነግረና ማለት እግዚአብሔር ይመስገን ስለዚ ከም መእተውየ ነዚ ክስታይ ጌረዮ ናብቲ ታሪኽ ግና ክመጽእ ሕጂ ናይ ህዝቢ እስራኤል ካብኦም ክንመሃር ማለት እግዚአብሔር ይመስገን ቀዳማይ መጽሐፍ ሳሙኤል ካልኣይ መጽሐፍ ሳሙኤል ቀዳማይ ነገስት ካልኣይ ነገስት ቀዳማይ ዜና መዋዕል ካልኣይ ዜና መዋዕል ዝብል መጽሐፍ ቅዱስ አለ እግዚአብሔር ይመስገን ናብ ህዝቢ እስራኤል ዝተጻሕፈ መጽሐፍ ማለት እዩ ስለዚ ቅድሚ ዳዊት መምጽኡ ወይ ካ ቅድሚ ሳኦል መምጽኡ ህዝቢ እስራኤል ኣብ ምንታይ ይመላለሱ ነይሮም ዘመነ መሳፍንቲ ኣብ ዘመነ መሳፍንቲ እንታይ ማለት እዩ ነፍስ ወከፍ ነገድ በብገዛ ርእሱ ዝኸደሉ ማለት እዩ ጠርናፍ ንጉስ ኣይነበሮም ንግዚ ውግእ ክለዓል ከሎ ግና ሓደ እንታይ ይለዓል ማለት እዩ ሓደ ጋቨርነር ይለዓል ንግዚ ነቲ ነገር መታን ክሳገሩ ተባሂሉ ማለት እዩ ስለዚ ኣብ መንጎ ነገድ ዘሎ ምትሕብባር
نتا مصياتهم دلا انتي مخان مالتي وجن محلاف مالتي كونفدريشن نبلو مالتي نمنتاي او وريق اندحريلنا تهزبي مسافنتي كلاي معراف كم زيبلنا مسافنتي كلاي معراف قطر 10 زغرميتو تاريخ ناي موسى زغرميتو تاريخ ناي إياسو حزب اسرائيل بصنعتي دي እግዚአብሔር አምላክ እግዚአብሔር ንኹሎም አማልክት ሲዒሩ ንህዝቡ ንኹሎም ነገስታት ሲዒሩ ከነአን ታጊሮም አውሪስዎ ጸባን ማዓረነ ተውሒዝ ምድሪ ድማ ሂቦ ከይርስዑ ድማ ኣብ ከባቢኦም እንታ ያለው ጸላእት አለው ከይትድቅስ ምስዓብ አምላክ ከይተቋርጥ ዘዘክሩ እንታ ያለው ጉጤት ረሓዝለው ዘዘክሩኻ ማለትም ተደቀስካ ሸገጥ ደብሉ ማለት ክትባራበር ማለት እግዚአብሔር ይመስገን ስለዚህ አመሳፈንት ቁጥር 2 ምዕራፍ 2 ቁጥር 10 ከምዚ ይብለና እትወለደት ሁሉ ድማ ናብ አቦታቱ ተአከበ ተወለደ በሙሉ በሙሴ በኢያሱ ዝመፀን እግዚአብሔር ዝፈልጥ እግዚአብሔር ዝገበረሎም ዓብ ተአምራት ድማ ዝፈልጡ ወለዶስ ኩሎም ተአኪቦም كل دمان أبا بوتاتهم تأكبوا دحريخا نجزيابيهرن نتنسون إسرائيل زجبرو جبري زفلت كال ولدو تنسى نجزيابيهر زفلت ولدو نتجزيابيهر زجبرو جبري زفلت ولدو تنسي كبرنا حزب إسرائيل تاكوين الله مالتي بايتا زبيت مالتي نجزيابيهر عمله زي فلت ولده مزي إياسو كفانوهم كله أنا بيتين جنا نجزيابيهرنا النجلجل نمن كم تمرت قدما حج انتي جبرو حلا يلوم كيدو بدحريت ولده جنا نجزيابيهر زي فلت قرم كويس لك عروت المات كم تقول به وتنا أمنتاي من دلهات كم زئتونا مالتي ስለዚህ እግዚአብሔር ዘፈለጥ እንድሕር ኮይኑ ተግባር እግዚአብሔር ድማ ዘፈለጥ ወለዶ እንድሕር ኮይኑ እንታይ ይኽገብር ማለት እዩ ልዕል ክብል ኣይክእልን ክኸብር ኣይክእልን ዝመጾ እንታይ ውርደት ይዝመጾ ስለዚህ መሳፍንቲ ቁጥር 21 ክውድእ ከሎ ከምዚ ይብለና ካብዚ ወለዶ ዝንታይና ንጽበ እንድሕር ኢልና مسافنت كودو كله بتزمنتها أب إسرائيل نجوس أي نبرة نمو نفس وكف تقنع كوينو ترأيو يقبر نبر يعزب يلا نجوس يلا مرح يلا ساعة كندزين تاي كوينو مالتيو تسألمات أبتا مدري نجيس مالتيو سلازم متحف كدوس كل تناي تسألمات زمن نبلو إذا ناي زمن مسافنت يحاد مالتيو نجوس زي نبر اللو مرحين يا عملا كوينو أمون قوم زي نبر اللو الزمن حلف يلو انت يتسون يرم مالتهم كان بعل سيمون يتسون يرم كالوت بزحات يتسون يرم እግዚአብሔር يرحرح لهم ما يدنقص لهم نيرو እግዚአብሔር ግና ንጉስ ዝባሃል አይነበረው ምን ትናይ ጸልማት ዘመን ዝባሃል ሓደ ዘመነ መሳፍንት እዩ ብድሕሪኡ ግና እግዚአብሔር من هيبو مالتيو ساميل تسيو እግዚአብሔር ይመስገን ساميل كان من ቀቢዎ ንሳኦል ቀቢዎ ድሕሪ ሳኦል ካመን መጽዩ ዳዊት መጽዩ ቀዳማይ ሳሙኤል ንዑ ይነግረና ማለት እግዚአብሔር ይመስገን ኣብ ቀዳማይ መጽሐፍ ሳሙኤል ደሎ ነዚ ታሪኽ ይነግረና ህዝብ እስራኤል ወዲቆሞ ዘሎ ከመንታይ መኻኖም ክትንስኡን ዳዊት ከ አኽመጽ ከም ፍቃድ አምላኽ ኣብ ልብ አምላኽ ዝነበረ ዳዊት ክሳዕ ዝትንስእ እቲ ህዝብ ግና እንታይ ኮይኑ ብለና ክብረት ካብቲ ህዝብ ግና እንታይ ኮይኑ ከም ዝነበረ ተቐንጢጡ ከም ዝነበረ ክገርመኩም ሳሙኤል ክትስእ ከሎ መጽሐፍ ቅዱስ ከምዚ ይብለና ሳሙኤል እተቆልዓ ድማ ኣብ ቅድሚ ኤሊ ንእግዚአብሔር የገልግል ነበረ በቲ ግዜ ተኻ ቃል እግዚአብሔር ውሒዱ ነበረ ራእይውን ብዙሕ ኣይነበረን ካበይ መኽመጽ ህዝብን ተዳ ዓልዩ ከም ዝመሰሎ እንድሕር ዝመላለስ ኮይኑ ቃል አምላኽን ራእይን ኣብ ማእከሉ እንታይ ክኸውን ማለት እዩ ክውሕድ ማለት እዩ ስለዚ ሳሙኤል ክመጽም ከሎ ታ ምድሪ እንታይ ጸኒሓቶ ማለት እዩ ምድረ በዳ ጸኒሓቶ ማለት እዩ እግዚአብሔር ግና ንኹሉ ክገዛሉን ከመልክሉ ዝኽእል ኃይል ኣለዎ እግዚአብሔር ይመስገን ስለዚ ንሳሙኤል ከተሰኦ ከሎ ንሪ እግዚአብሔር ይመስገን ብድሕሪኡ ሳኦል ተቐቢው ኣብ መንጎ ሳኦልን ዳዊት ንሪዮ
ዳዊት ድማ ቀጽኢሉ እግዚአብሔር ይመስገን ካልአይ መጽሐፍ ሳሙኤል ክንሪኦ ከለና ግና ብሙሉት መጽሐፍ ብዛዕባ መን ይዛረብ ብዛዕባ ዳዊት ይዛረብ ካል ወላ ሓደ ዘይብሉ ብዛዕባ ዳዊት ጥራይ የዘዘንቱ ማለት እዩ መጽሐፍ ሙሉ ብዛዕባ ዳዊት ጥራይ ይዛረብ ንምንታይ እንድሕሪልና መልእኽትን ዕላማን ስለ ዘለዎ እዩ እግዚአብሔር ይመስገን ብዛዕባ ዳዊት ጥራይ አተኪሩ ካልአይ መጽሐፍ ሳሙኤል ይዛረብ بدحريو دحر ساميل جنا سوري دحر داويت نبيت مقدس زبله كله أداليو نودو دمات أليو بزعبات بيت مقدس حدرا هيبو بزمنه كله بتشنك أتوز أكبو مالتي داويت مسرح بيت مقدس أملاخ أنت جيرو مالتي بزمنه زبله كله قبل بداويت أنت ينيرون دحريلنا حسب أملاخ ينيرو داويت تسق قبل كله كجمر كله قبل بوزندو فعادك زيابهين ناتو نجار يكونن سلام منقاسو يكونن زسع داويت سلام ممسوي يكونن داويت زحلم داويت زقدسو بزعبات دهاي حزب إسرائيل زقدسو بزعبات تابوت أملاخ زقدسو بزعبات بيت مقدس أملاخ يحسب داويت سأول اندحري إنايو بزعبات نقص النتو يحسب داويت جنا بزعبات من تايد حسب بزعبات أبلب أملاخ زلوا يحسب داويت دما بزمن كله نفقد أملاخ أقل تاي جبره حدث بزمن كله እግዚአብሔር ይመስገን ደኻም አይነበሮን ማለት አይኮነን ውድቀት አይነበሮን ማለት አይኮነን ብዛዕባ ታቦት ብዛዕባ ቤት መቅደስ አምላክ ከሐስብ ከሎ ግና ካህናት ከመገሩ ከምዝ ሰርዕ ዘመርት ከመገሩ ከምዝ ሰርዕ ለዋውያን ከመገሩ ከምዝ ሰርዕ ቤት መቅደስ አምላክ ፕላን አውጪው ዘድሊ ገንዘብ ድማ አኪቡ ነዚ ሁሉ ከገብሮ ከሎ ድማ እንታይሉ ብጭንቀት ይገረይሉ ስትራግል አብ ህይወት ብዙሕ ፈተና እናሐለፈን ይሉ ደቂሰ ይኮንኩን ገረይ ይሉ وجن يرنيو صلاتن يرونيم ناتي ناي وشت ايدما صقم يرنيو مز كله ناي لايف تشالنج جنا نعيو بيت እግዚአብሔር ዳዊት እንታይ ነሩ እሙን ነሩ ክብርና አምላክ ይሁን ስለዚህ ዳዊት እግዚአብሔር ዳዊት ልዕለን ተበሎስ እግዚአብሔር ተጋጊ ዳዊት እግዚአብሔር ብዛዕባ ዳዊት እንተ ተዛራረበስ ጌጋይ ሙሉ መጽሐፍ ብዛዕባ ምን ይዛረብ ማለት እዩ ብዛዕባ ዳዊት ይዛረብ ማለት እዩ ብድሕሪው ግና ቀዳማይ ነገስት بمن يجمر بسلومون سلومون أجمامرو تصبو نيابو تلوا خخون خيلي كجمر كله تتحتنا اتصلوت كل كبابو زراعي እግዚአብሔር ይመስገን ስለዚህ ከመቦይ ዳዊት እንተ ዳخ መላለስ ኮይነ እንታ ይድልየኒሉ ጥበብ ይድልየኒሉ ምስተውዓል ይድልየኒሉ ጽቡቅ ለመን ካይሉ እግዚአብሔር ደማ ሀብተ ወሲኺ ይቡ ደሐርግና ሰሎሞን ናብሺ ሓንስ ተኸይዱ ነታ መንግስቲ አብኡ አኪቡ ዘሃቦ ናብ ክልተ ግማዕ ቢሉ ዳዊት ዝጻዓረሉ ኣብ ዘመኑ ዘበለ ኩሉ ሰሎሞን ታይ ክንገብሮ ከለ ነሪ ፋሕ ከብሎ ከለ ነሪ ኣብ አገልግሎትኩም ጳውሎስ ከመይሉ አነ መስከድኩ ነዚ መጓስ እንታይ ዘይገብሩ ዳዊት ግና በዘመኑ እግዚአብሔር አገልግሎ እንታይ ገይሩ ሓሊፉ ብድሕሪ ሰሎሞን ድመጹ ነገስታት ኩሎም እንተዳሪኢናዮም ናይ ሰሜናዊ ሸነኽ ዘለው ብሙሉ ولا حدا صبق زيبلو كفو جبره 10 تشعات نجستات ولا حدا صبق زيبلو هيوت نايتهم نجستات انتي زرقي نايتهم حزب نابراي زملكت مالتي ابي يهودا نبلوت دوباو شنخ كاني 10 تشعات نجستات نيرو 4 طرايف قرم እግዚአብሔር ቁንዕ ጊራ ስለዚህ ابي يهودا قرب انتي ترى مالتي ابت منفساوي هيوت دحان دحان مودا ترى مالتي أبي يهودا تسمينا وخفال جنا تقليله كم استمارخه نريو مالتي كم مركو انت يكونن ايتملسن يهودا جنا نجستاتو كم بعل أسا نرينا هزقياس نرينا يسوياس نرينا كرم እግዚአብሔር እንታይ ዝገበሩ ማለትም ጽቡቅ ዝገበሩ ዝገደ ደኻ መናሲ ይኻሎ ከመናሲ ገይሮ ኃጢያት ዝገበረ የለን ከመናሲ ገይሮ ህዝብ እስራኤል ዘዋረደ የለን መናሲ ከምዛ ሐሊኑ ዘይተገበረ ኃጢያት ከገብረለን ይሉ ዝተበገሰ ይድመስ ነትخፉ ነገርስ ጨኪኑ በቃ ዝተሳሉ እና መረጸ ዝገብረ ይድመስል መናሲ ዝገበረ ኃጢያት ከገርመኩም ኢሳያስ እንተ ተነስሕ ዋለኽ መልሰ ይካለ መናሲ ዳመጅ ዝገበረው ናይ መናሲ ነገር ከአዝገርመኩም አብተ መጨረሽ እንታይ ገይሩ ተነስሑ ዘጥፈ መሰጥፈ
ኣብ ቅድመ እግዚአብሔር ወዲቁ እግዚአብሔር ካብ ምሕረት ይርሉ ነገርመኩም እግዚአብሔር ከም የመሐረ መሆኑ ስለዚህ መጽሐፍ ቅዱስ ከም ዝብለና ብዛዕባ እግዚአብሔር ክብርና አምላኽ ይኹን ነፍሳትና መታን ከይንሕለል ኩሉ ሰዓና በአምላኽ ክንጥምት መጽሐፍ ቅዱስ ይምህረና እዩ ከም እግዚአብሔር ዝበለ የለን ጎይታዬ ንስኻ ግና መሐርን ጸጋውን ዓቃልን ብሳህልን ሐቅን ዓቢ አምላኽ ኢኻ እግዚአብሔር ብምሕረት ድማ እንታይ እዩ ዓቢ አምላኽ እዩ ዘጥፋኻዮ ብዘይገድስ ኣብ ቅድሚ እግዚአብሔር እንድሕር ወዲቕካ እግዚአብሔር መሐረ አምላኽ እዩ ንኃጢአት ዘይጸባጸብ አምላኽ እዩ ንውድቀትካ ዘይዝክር አምላኽ እዩ እንተ ተመለስኩምስ ናባይ ደኣ ተመለሱ ዝብል አቦይ እግዚአብሔር ይመስገን ክብርና አምላኽ ይሁን ስለዚህ በውድቀት ክንወድቅ ከለና ተቅሊልና ተስፋ አይንቁረጽ ኣብ አምላኽ ኩሉ ሰዕ ተስፋ ኣሎ ንዝሞተና ዘበለ ኩሉ ኣብ እግዚአብሔር ተስፋ ኣሎ ቀዳም ደኣ ነይሩ አገልግሎት አይተበሉ ለሞውን አገልግሎት ኣሎ ቀደም ይዝነደን ነይሩ አይተበሉ ለሞውን ክነደካ እግዚአብሔር ይገብሮ እግዚአብሔር ይመስገን ቀደም ነይሩ ምግላት ለሞውን ኣሎ እንድሕተ መሊስካ እግዚአብሔር አይደኸመን እግዚአብሔር ኣብ ዝፋን እዩ ዘሎ ዝደልየ ድማ ይገብር ኣሎ አምላኽ ንዝወደቁ እንታይ ይገብር እዩ የልዕል እዩ ንድኹም እንታይ ይህቦ እዩ ሓይሊ ይህቦ እግዚአብሔር ይመስገን አምላኽ ናይ እንደገና አምላኽ እዩ ኤርምያስ ዓርከይ ነይሩ ኣብ ኣስመራ ደኣ ኩሉ ሰዓት ክጽሊ ከሎ አንታ እግዚአብሔር ንምናሴ እኳ ድሰማዕካዮ ይብል አንታ እግዚአብሔር ንምናሴ እኳ ድሰማዕካዮ ንዓይ ደይ ትሰምዓኒ አምላኽ ይመስገን ንምናሴ እኳ ኸም ኃጢአት በደል ገይሩ ከሎ ይቕረ ዝበልካሉ ንሕና ደቂ ኻዳ ኩሉ ሰዓት ገጽካ እንዳራና አንታ እግዚአብሔር ኣይትደንጌና ማለት እዩ እግዚአብሔር ግን ኣብ ግዚኡ ድሰርሕ አምላኽ ንኹሉ ኣብ ግዚኡ ጽቡቕ ገበሮ እግዚአብሔር ይመስገን ስለዚህ ምናሴ ንሪ በኹሉ ንምርኮ ሕሊፉ ነቲ ህዝቢ ብዝገበረ ኣበሳ እቲ ህዝቢ ክወድእ ከሎ ስለዚህ ተቀዳማይ ነገስት ንሪዮ ናይቶም ነገስታት ካልኣይ ነገስት ድማ ንሪዮ ካልኣይ ነገስት ቀዳማይ ነገስት ብሰሎሞን ጀሚሩ ብናይ ኤልሳ ነቢያት ድማ ኣብ መንጎ ነቶም ነገስታት እንታይ ዝገብሩ ነይሮም ዘዘክሩ ነይሮም ካልኣይ ነገስት እንድሕር ኢልናዮ ድሕሪ ኤልያስ መነ መጽእ ማለት እዩ ኤልሳ ይመጽእ ከምኡ እንዳበለ ይውዳእ ማለት እዩ ስለዚ ካልኣይ ነገስት ብምንታይ ይውዳእ ማለት እዩ እቲ ሰሜናዊ ሸነኽን ደቡባዊ ሸነኽን ኩሉ እንታይ ኮይነ ማለት እዩ ተማሪኹ ህዝቢ እስራኤል ናብ ባቢሎን ትደቡባዊ ክፋል ማለት እዩ ብባቢሎን እንታይ ኮይነ ማለት እዮም ተማሪኾም ንሰብዓ ዓመት እግዚአብሔር ኣማልኽቲ ዲኹም ደሊኹም ኦኬ ንዓይ ክትስዕቡና ኣይደለኹምን ኦኬ ኪድ በሉ ናይ ልብኹም ኣውፂሉ እግዚአብሔር ገዲፉ ሓሳብ ልብኹም እንታይ ግበሩ ተቐለቡ ኢልዎም እቸም ኣምላኽ ናይ ፈቓድ ኣምላኽ እግዚአብሔር ብኩሉ እኮ ዓቢ ዝገብሮ ዝፈልጥ ኣምላኽ እኮ እሱ እንዲኹም ደሊኹም ኪድ በሉ ኢልዎም ንኣማልኽቲ ምስጋድ ንዖም ምግልጋል ጽቡቕ እንድሕር ኮይኑ ከይዱ ነፍስኹም ዝተጨነቐት ግና ናባይ ክትምለስ ኢኹም እግዚአብሔር ከኣቦይ ክብርና ኣምላኽ ይኹን ስለዚ ከምኡ ኢሉ ካልኣይ ነገስት ምስ ተወድአ ዜና ማዋእል ግና እንታይ ኢና ንሪኦ እቲ ህዝቢ ካብ ምንታይ ምስ ተመልሰ ማለት እዩ ካብ ስደቱ ምስ ተመልሰ ዝተጻሕፈ እዩ ቀዳማይ ዜና ማዋእልን ካልኣይ ዜና ማዋእልን እዝራ ጽሒፍዎ ዝበሃል ካብ መዓሲ ማለት እዩ ካብ ምርኮ ምስ ተመልሰ ዝጽሓፍ ደሎ ዝመጽሓፍ ማለት እዩ ስለዚ ቀዳማይ ዜና ማዋእል እንድሕር ኢልናዮ ልክዕ ምስ ካልኣይ መጽሓፍ ሳሙኤል ሓደ እዩ ትሕዝቱ ሓደ እዩ ንምንታይ ምድጋም ኣድልዩ ካልኣይ መጽሓፍ ሳሙኤል ተጻሒፈ ክሎስ ንምንታይ ቀዳማይ ዜና ማዋእል ካልኣይ ግዜ መጽሓፍ ተደሊ ብዛዕባ መን ይዛረብ እንድሕር ኢልና ታሪኽ ዳዊት ይዛረብ ካልኣይ መጽሓፍ ሳሙኤል ብዛዕባ ዳዊት ይትርኽ ቀዳማይ ዜና ማዋእል ድማ ብዛዕባ ዳዊት ይዛረብ ንመን ተጻሒፍሎም ደሎ ማለት እዩ ነቶምና ካብ ምርኮ ዝተመለሱ ማለት እዩ ናይ 500 ዓመት ጋብ ኣለዎ ኣብ መንጎ ካልኣይ መጽሓፍ ሳሙኤል ክጽሓፍ ከሎን ቀዳማይ ዜና ማዋእል ክጽሓፍ ከሎ ከባቢ 500 ዓመት ጋብ ኣሎ መንጎ እዚ ህዝቢ ካብ ምንታይ ዝምለስ ዘሎ ሕጂ ካብ ምርኮ ዝምለስ ዘሎ ንጉስ ዝበሃል የብሎምን መራሒ ዝበሃል የብሎምን ኣብ ምምላኽ ጣዖት እዮም ጸኒሖም ሕጂ ናበይ ክምለሱ እዮም ማለት እዮም ቤት መቅደስ ኣምላኾም ፈሪሳ ዝነበረት ንዓነ ምህናፅ እግዚአብሔር ከተሰም ከሎ ንርኢ ስለዚህ እግዚአብሔር ነዚ ህዝቢ ከተባብዕ ኢልዩ ቀዳማይ ዜና ማዋእል ጽሒፍዎ ነቲ ዝደኸመ ህዝቢ ክምለስ እንድሕር ኮይኑ
اتهزبي قدم انتاي كفلت الله مالتي تاريخه كفلت الله تاريخه كفلت الله كسع كندي نجر تبالاشو خمس نبرة ترى مالتي سلازي أمت صحف قدوس اتزبزحه ولودوتا تصحيفه زلو قداماي زينا موالي تشعت معرف كتنببو فتن قصر زي بقول ولودلو حموش تبيج كم زي بكا حنسا جنسلو يزمتاكا مالتي ندام ببكا مسبزحكا ناب 10 جز كام مصابلكا مالتي من ياتو حزب اسرائيل كملو سندحير كوينام كاب ادم جميروم تاي كفلط لهم مننتهم كفلط لهم كابي كم زمصو كابي ناي زرء مو خانم كفلط لهم مغنياتو እግዚአብሔር አብ ህይወቶም ታይ ከገበር ደልዩ ተሐድሶ ከምጽ ደልዩ ስለዚህ መንነቶም ከማሃሩ ለው ፍልጠት ንነፍስ እንታይ ገብራዩ የናገፋይ እግዚአብሔር ይመስገን ስለዚህ ቻዓተ ምዕራፍ በሙሉ ብዛዕባ መንነቶም ብድሕሪዩ ግና እግዚአብሔር ክነግር ከሎ ከገርመኩም ብዛዕባ ውድቀት ዳዊት ከምታ ኣብ ካልኣይ ሳሙኤል ዝተጻሕፈ ኣብ ቀዳማይ ዜና መዋዕል ኣይንረኽቦን ኢና ካሓብኣሉ ደልዩ ይኮነን ዕላማ ቀዳማይ ዜና መዋዕል መጽሓፊ እንታይ ከምቲ ዳዊት ኣብ ቅድመይ ዝተመላለሶ እንድሕር ተመላሊስኩም ደጊመ ካንጸኩም ይዝብሎም ደሎ ዳዊት ዝገበሮ ነገር ረአዩ ከመይ ገይሩ ዳዊት ኣብ ቅድመይ መጎስ ረኺቡ ንምንታይ ንቤት ዳዊት ዘለዓልክዋ ልብ ዳዊት እንታይ ከም ዝነበረ ክሪኡ እግዚአብሔር ይመስገን ካብ ዳዊት እንታይ ክግበሩ ክማሃሩ ኢሉ ተጻሒፉ ማለት ንምትብባዕ ነቲ ካብ ስደት ዝተመልሰ ህዝቢ ተጻሒፉ እምበር ሓጢአት ዳዊት ንዖም ንምንጋር ኢሉ ኣይተጻሓፈን ስለዚህ ክነገልግል ከለና ሓንሳብ እግዚአብሔር ነቲ ክልእ ኮ ዝደለየ ቃሉ ናብቲ ክልእ ኮ ዝደለየ ሰብ ክነመሓላልፍ መንፈስ ቅዱስ ይደግፈና ኣብዘይ ቦቱ እንታይ ከይንገብሮ ከይንእትዎ ከላይ መጽሐፍ ሳሙኤል ክጽሓፍ ከሎ ታሪክ ናይ ዳዊት ክንገር ስለዘለዎ ዓወታቱን ውድቀታቱን ኩሉ ተጻሒፍሎ ክዝንቶ ስለዘለዎ ቀዳማይ ዜና መዋዕል ግና ነቲ ህዝቢ ንምትብባዕ ስለዝኾነ ቃል ተስፋ ክንገሮ ስለዘሎ እቶም ኣብ ቅድሚ እግዚአብሔር ተሐድሶ ዘምጽኡ ነገስታት ንዖም እናጉልሐ ይዛረብ ማለት እግዚአብሔር ይመስገን ስለዚህ ኣብ መጽሐፍ ቅዱስ ተስፋታት ደሎ ጽቡቅ ጌርና ነንብቦ ነፍስና ተህንጽ እግዚአብሔር ምሕረት ዝገበረሎ ለአምላክ ዘኽበሩ ንዖም አሰሮም እናሳዓብና እግዚአብሔር ይመስገን መጽሐፍ ቅዱስ ከነንብቦ ኸለና ነፍስና ተህንጽ እግዚአብሔር ይመስገን ስለዚህ ቀዳማይ ዜና መዋዕል ካልኣይ መጽሐፍ ሳሙኤል ኣመንታይ ኣተኪሩ ንዛረብ እንድሕሪልና ኣብ ህይወት ዳዊት ኣተኪሩ ይዛረብ ንምንታይ እንድሕሪልና ዳዊት ኣብነታዊ ንጉስ ነይሩ ንህዝቢ እስራኤል ዳዊት እንታይ ኣብነታዊ ንጉስ ኣብቲ ዝመጽእ 1000 ዓመት ድማ መስፍን ኮይኑ ክመጽእ እግዚአብሔር ይመስገን ዝገርመኩም ናይ እግዚአብሔር ኣሰራርሓ ዳዊት የለን ኢና ዝብለና ምሽ 1000 ዓመት መስኮነ ግና ዳዊት ቦሎኽ ኢሉ ክመጽእ ከመይ እንደይ ንእግዚአብሔር ይጭነቁ አምላክ ግና ኪዳኑ ዘይጠልም አምላክ ዘላለም ኪዳን ዳዊት ይወይ ክብርና አምላክ ይኹን እግዚአብሔር ነተም ዘኽብሩ እንታይ ዝገብር አምላክ ዘኽብር አምላክ ዳዊት ናአምልኾ ቤት መቅደስ ዘሃነጸ አገልጋለ አምላክ ማንያቱ ምስተመልሱ ትህነጽ ቤት መቅደስ አላቶ ካብ ዳዊት ክመሃሩ ነቶም ኣብ ስደት ካብ ስደት ዝተመለሱ ንዖም ንምትብባዕ ተጻሒፉ ቃል ኪዳን ድማ ከም ዘለዎም ክዝክሩ እግዚአብሔር ይመስገን ስለዚህ ኣተኪሩ ንዖም ንምንታይ ንምግባር ማለት ንምትብባዕ ተጻሒፉ ስለዚህ እግዚአብሔር ኩሉ ሰዓት ካባና ዝደልየና እንታይ ማለት ከም ምኽሩ ክንመላለስ እግዚአብሔር ይደልየና እቲ ናይ ጸልማት ዘመን ንብሎ ክገርመኩም ብድሕሪ እንታይ ሕቶ ይዝመጻካ ምስ ተመልሰ ካብ ስደት ህዝቢ ብድሕሪ መራሕቲ ዝመጹን ዝዝክሮም ኢና ምሽ ነህምያ ነይሩ እዝራ ንምንታይ ተስዩ እቲ ህዝቢ ስርዓት ይብሉን ኣገባቡን ኣይፈልጥን ነቲ ህዝቢ እንታይ ክገብሮም ማለት እዩ ስርዓትን ቃል ኣምላኽን ክምህሮ ማለት እግዚአብሔር ይመስገን ክገርመኩም እቲ ንጉስ ክሰደኸሎ ንእዝራስ እንታይ ኢልዎ ኪት ንህዝቢ እንታይ ግበረሎም ፈራዶን ዳኛታትን ስርዓታትን ከይድካ መሃሮም ኢሉ ንዓኸ ዘይተመሃር ኢልያ ናቅድም እግዚአብሔር ንህዝቢ ከመይ ገይሩ ከም ዝምህር ይፈልጥ እግዚአብሔር ይመስገን ግን ገርመኩም ሓንሳብ ዘይተጽበየ ቃላት ካብ ዘይተጽበየ ሰቡን ክመጽእ ይኽእል እግዚአብሔር ጨንቆ ነገር የለን ክብርና አምላክ ይኹን ስለዚህ
ኣብ ከምዚ ኩነታት ምስ ሓለፉ ድሕሪ ነህምያ ኣብ መጽሓፍ ቅዱስ ንጉስ ኢሉ ወልሓደ ዝነገረና ወልሓደ የለን ማለት እዩ ከገርመኩም ካብ ባርነት ምስ ተመለሱ ህዝብ እስራኤል እንታይ ነበሮምን ንጉስ ዝበሃል ኣይነበሮምን ናብ ምንታይ ተመሊሶም ማለት እዩ ናብ ዘበነ መሳፍንት ዝነበሩ ኣብ ክልተ ናይ ጸልማት ዘበን ኢና ዝኹሉ ታሪኽ ንሪኦ ዘለና ናይ ዘበነ መሳፍንት ዝነበረ ናይ ጸልማት ብድሕሪ ድማ 400 ዓመት ንብሎ ማለት እዩ ክሳዕ መምጻእ ጎይታና ኢየሱስ ክርስቶስ ኣብ መንጎኡ ዝነበረ ዊዶን ነው ነቢያት ኣይነበሩ ዝተጻሕፈ ነገር ወላ ሓደ ነገር የለን ማለት እዩ ኣብ ክልተ ናይ ጸልማት ዘመን ማለት እዩ ስለዚህ ህዝብ እስራኤል ተስፋኦም እንታይ ያደላ ማለት እዩ ሕጂ እታ መንግስቶም ስማዓስያ ንጉስ ረኺባ ከምቲ ዝነበሮ ተቀደም ብዛዕባ ዝዝረብ ዝነበረ ታሪኽ ክምለሰላስ ኣብ ልቦም ነይሩ ጎይታ ኢየሱስ ክርስቶስ ምስ መጸ ንጉስና ኢሎ ማለት ን400 ዓመት ንጉስ ዝበሃል ኣይነበሮም እንተንበቦ እቲ መጽሓፍ ንጉስ ዳዊት ንጉስ ገለ ኣብ ዘመኖም ግና ንጉስ ዝበሃል ወል ሓደ የለን በቃልን ብግብርን ክኢላ ምስ ረኣይዎ ለክ ዝኸውን ኣለዎ ንጉስ ኢሎም ጎይታ ኢየሱስ ክርስቶስ ምድሓን ክህቦም ይመጽ ንሳቶም ግና እንታይ ኢሎም ሓቲቶሞ ንእስራኤል መዓሲኻ መንግስቲ ወባቢሎት ንጉስ ንዓባት ናይ እስራኤል ዝነበረ ሓይሊ መለሰልና ንዓባ ንስኻ ንጉስና ኮይንካ ምሳና እናራእይዎ ግና ናብ ሰማይ ዓረገለና እግዚአብሔር ይመስገን ኣብ ልቦም ጽማኣት ነይርዎም ማለት እዩ ስለዚ ካብ ህዝብ እስራኤል እንታይና ንመሃረ እንድሕሪልና ካብ ውድቀቶም ንመሃሮ ነገር ኣሎ ካብ ዓወቶም ድማ ንመሃሮም ኣሎ ሓደ ነገር ግና ኣርጊጽና እንታይ ንፈለጥ እግዚአብሔር ትማልን ሎምን ንዘላለም ንስ እዩ ኣይልወጥን እግዚአብሔር ይመስገን ስለዚ ካብ እግዚአብሔር እንተዳ ዓለም ውድቀት መጽይዎም ንዓናውን ከምኡ ክመጻና ምስ ኣምላኽ ተሰማሚዖም ክብረት እንድሕር መጽዩ ንዓናውን ከምኡ ክመጽ ኣብ ሓድሽ ኪዳን ዝሓሸ ኪዳን ኣሎና ኣምላኽ ምሳና ካብ ኮነ መን እዩ ዝቃወመና እግዚአብሔር ይመስገን ወእስራኤል ብጽኢኻ በእግዚአብሔር ዝድሓነ ህዝቢ መን እዩ ከማኻ ዝተባሃለልና እዩ ነዚ ዘለና ግና እግዚአብሔር ኣጽኒዕና ክንሕዞ ጎይታ ይደልየና እዩ ካብ ዘለና እንተስ እግዚአብሔር ባረኩም ነፍስቶም ደቀ መዛሙርቲ ኣጸናንዑ ናብ መንግስቲ ኣምላኽ ብብዙሕ ጸበባ ክነኣትው ይግባአና እዩ እናበሉ ከዓ ኣብ እምነት ክጸንዑ ይምዕድዎም ነበሩ ይብለና እግዚአብሔር ይመስገን ኣምላኽ ኩሉ ሰዓት ምስ ተዛረበ ነፍስቶም ደቀ መዛሙርቲ ኣጸናንዑ حوي حفتي كنتاتنا بكم زلنا እግዚአብሔር ይፈልጥ ንስኻውን ትፈልጥ መጽሐፍ ቅዱስ ግና በአምላክ ንጽናና ይዙ ምዕደና እግዚአብሔር ይመስገን ዝጓሃይ እንተሎ ይጸሊ ይለምን ገጽ እግዚአብሔር ይደይሉ እግዚአብሔር ይመስገን ሕቶ እንተሎ ኣብ ቅድመ እግዚአብሔር ነውድቆ بقلك وايت تشنقوا يلو እግዚአብሔር ይመስገን ድለዩኒ ክትረኽቡኒ ኳሐኩ ክኸፈተልኩም ለምኑ ክወሃበኩም ይልو እግዚአብሔር ቃሉ ሐቂ እግዚአብሔር ይመስገን እዚ ቃል እዚ ቃል ሐቂ እግዚአብሔር ይመስገን ናፍልጠት ሐቂ ጎይታ ምጽና እግዚአብሔር ይመስገን ናፍቲ ክትዓርፈሉ ዘለዋ ቦታ እዩ ጎይታ ኢየሱስ አምጽና عبيد كاب أملاخ እግዚአብሔር ይመስገን ندخمنا زدقف أملاخ أما أكلنا يزلو حتوتاتكم كملس እግዚአብሔር عبيو أملاخ يمسገን نግዚአብሔር دو ዝጨንቆ ነገር አለዩ نا أملاخ كزماخرሉ ዲዩ أرى مصلاينا خيجمرناس እግዚአብሔር ዘድልየና ዝፈልጥ أملاخ أملاخ عقمنا زفلتو أملاخ እግዚአብሔር ይመስገን እግዚአብሔር ድኻምና ዝፈልጥ أملاخ زلنايو كونتات እግዚአብሔር ይፈልጦ زلنايو زمن يفلطو زلنايو عدي يفلطو إن حلفو كونتات እግዚአብሔር يفلطو ني حدارنا ጉዳይ እግዚአብሔር يفلطو ناي دقنا ጉዳይ يفلطو ناي زمادنا ነገር يفلطو እግዚአብሔር كل يفلطو زچنق اندحرالو ግና በእግዚአብሔር ሒስካዮ መጻኢ መጽሐፍ ቅዱስ ንእግዚአብሔር ኳኳዮ ይዝብል አምላኽ ይመስገን ፍታሕ ክትረክብ ካብ አምላኽ መልሲ ክትረክብ ካብ አምላኽ ሕዋቴ
بوشتنا እግዚአብሔር እናጸማናዩ ንጸልይ እግዚአብሔር መስገን ንጸልይ እግዚአብሔር ይባረክ እግዚአብሔር ነቶም ዝደልይዎ ዝርከብ አምላኽ ነቶም ዝደልይዎ እግዚአብሔር ዝርከብ አምላኽ እግዚአብሔር ይመስገን ሃሌሉያ ከም ማሕበርና አምላኽ ክንጽውዑ ከም ሃገርና እግዚአብሔር ክንጽውዑ ከም ውልቂን እግዚአብሔር ክንጽውዑ እግዚአብሔር ካህናትን መንግስትን ገሩ ሸምናዩ ካህናትን መንግስትን ገሩ እግዚአብሔር አብ ቀድሚው ክንዓጥን ገጹ ድማ ክንደሊ ረበገን ተላዱ ረባህ ደናማካ ፓዳቫዲያ ጸልዩ እግዚአብሔር ይመስገን መንፈስኩም ይንቀሐ ቀድመ እግዚአብሔር ከም እግዚአብሔር ዝበለ አምላኽ የለን ከም አምላኽ ዝበለ አምላኽ የለን እግዚአብሔር ይባረክ ሃሌሉያ ነፍሰይ ናጸድ እግዚአብሔር ትናፍቆ ኢሉ ዳዊት ነፍሰይ ናጸድ እግዚአብሔር ትናፍቆ ሃሌሉያ ለበገንዶ ላቫዳና ሐዶላ ላባዲ ላቫካ ፕሮዶ ለቦሼ ፓራ ላቫዲያ ንእግዚአብሔርን ኃይሉን አዘውቲርኩም ድማ ገጹ ድለዩ ሓወይ ሓፍተይ ዝኸበደካ ሕቶ እንድሕራሎ بحبرت صلوت أب كرم እግዚአብሔር اسم እግዚአብሔር كنصوعينا እግዚአብሔር ጸዋዕዩ ኣብ ዘለኻዩ ንሕቶ ኻና በእግዚአብሔር አቅርቦ እግዚአብሔር ይመስገን ሃሌሉያ እግዚአብሔር ነታትረል ነፍስ ሰናዩ ሃሌሉያ ንጸልይ እግዚአብሔር ይመስገን ሬፓናማዶ ጀቨነነመን ተላዱና ማካ ፓራላቫዲያ ና እግዚአብሔርና ክብር መንፈሳ ማከልና በክብር ተመላለስ ሃሌሉያ ነገረይ ሪስቶር ግበር በሉ እግዚአብሔር ይመስገን ናይ ጸሎት ህይወቴ መለሰበል ወእግዚአብሔር ይመስገን ፍቅረይ ንዓኻ ዘለዎ እግዚአብሔር አቀጻጽሎ ንበሎ እግዚአብሔር ይመስገን ሃሌሉያ ተመላለስ አማከልና ናይ እግዚአብሔርና ክብር መንፈስ ተመላለስ በኃይል በግርማ አማከልና ከቢርካ አማከልና በኃይል በግርማ ተመላለስ ሃሌሉያ ተመላለስ አማከልና ነገርና ሐደስ እግዚአብሔር ነገርና ለወጥ እግዚአብሔር አምላኬ استعصو معصو مشغوره زبله كل حشمشم كبل هاللويا سمايات عندك انت تورد اخرانا بقرمي خانني مبلو كم قيلهم تصحف እግዚአብሔር نصل دمصنا بقرم እግዚአብሔር يسمع حواتي رابو دالافادي لافادو لافادا لافادينا ماكرودو لبودو مونتل بددبديا ناي كبر منفس ناي እግዚአብሔር منفس نفسا ማከልና حتو حزبخا نملسካ እግዚአብሔር أرعوتنا سبركا ما أسرتنا بنتسكا حتى نملسكا ما كلنا بخبر تملالس قويتا هاللويا እግዚአብሔር አምላኽና እንደለክ ካለውና ጎይታ ንጽዋዕ ካለውና ሃሌሉያ ነፍሰይና ጸድ እግዚአብሔር ትናፍቆ ተባይለ ከመተጻፈ ሃሌሉያ እዳውና እስከና በእግዚአብሔር ነልዕሎ እግዚአብሔር ይመስገን ሃሌሉያ فقاد كذا أمر فقاد يخون نبلو እግዚአብሔር ይመስገን حساب كذا أمر حساب يخون መንገድታት كذا أمر መንገድታት يخون እግዚአብሔር ዳን ንበሎ አብዝናይ ጸልማት አብዝናይ መወዳታ ዘመን በብዙሕ መከራ እንኳን ተሆነ መንግስት አምላካ አቱ በብዙሕ ጭንቅ እንኳን ተሆነ ንዓኻ ክስዕብ እግዚአብሔር ይመስገን ሃሌሉያ ርዳን ንበሎ እግዚአብሔር ይመስገን ኃይሊ ክትቀበሉ ተባይል ተጻሕፍሉ መንፈስ ቅዱስ ናባኻትኩም ዝወረድ ግና ኃይሊ ክትቀበሉ ይኹን حيلي قبل بلو እግዚአብሔር ይመስገን أبرت عني هنتصني هاللويا تنكفني رداني እግዚአብሔር አምላኬ هاللويا كخبرك كمسجنك እግዚአብሔር አምላኬ كسعبك كقدسك እግዚአብሔር አምላኬ ما برودو لافاديا بارا لافاديا أملاخ داويت لو مدما أملاخنا يا እግዚአብሔር أملاخنا لو مدما أي دخم كان لو مدما أي تلوت كان እግዚአብሔር أملاخي بيسوس كريستوس يوسن عدما كان لونا እግዚአብሔር كم محبر كوينا بقدمي خا እግዚአብሔር أملاخي زخبدنا زبله لومي كتنكرار ونصلي يالونا لومي عصو زخوننا زبله ما عصوت كفتو نصلي يالونا እግዚአብሔር نقربات يولدن تبايلو كمتتصحفه كولد زلوا كولد نصلي يالونا እግዚአብሔር كولد زلوا كولد نصلي يالونا እግዚአብሔር كعبي زلوا كعبي نصلي يالونا ጎይታ كفتح زلوا كفتح نصلي يالونا كفتح زلوا يفتح نبلالونا كتنسق زلوا يتنسق نبلالونا كخفت زلوا معصي كفت نبلالونا እግዚአብሔር كبرها أما كلنا يجلس እግዚአብሔር منفسك أما كلنا ينفس እግዚአብሔር زناب وبتك يزناب እግዚአብሔር أملاخه بيسوس كريستوس يوسم حيلها ندل يالونا እግዚአብሔር برهان قتك أما كلنا يبرهن نبلالونا
تنكفن بلو እግዚአብሔር ይመስገን تنكفن بلو هاللويا أبرتعني بلو هاللويا منفس أتوني دود ما أبلنا تبال تتعرف الله زعتونا እግዚአብሔር منفس يتونا بأبايتنا يتونا بقصرنا يتونا بحطوتاتنا هاللويا كبر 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 هاللويا نجس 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 العلب እግዚአብሔር أبو بيسوس كريستوس ياوس نفاسات كا ينفاس هاللويا ينفاس قبل على حزب خا እግዚአብሔር ينفاس قبل على باروت كا እግዚአብሔር أملاخه كنرسته نتزد الله خلنا رستي كنورسو እግዚአብሔር مغوح يسبر مغوح يسبر مغوح يسبر مغوح يسبر حمام يفوس أرعوت يسبر تلمات يقفف بيسوس كريستوس يوسم يسبر بيسوس كريستوس يوسم يسبر نزو أملاخ زعزبل أرعوت يسبر ما سرت زبل لهم يبنتس እግዚአብሔር أملاخه حتى زبخا يفتح حتى زخا يفتح እግዚአብሔር أملاخه تصلي الله بيسوس كريستوس يوسم يتصلي الله እግዚአብሔር أملاخه سمكا يتصوع الله قدوس እግዚአብሔር أملاخه حيل خاب ما أكلنا يحلف እግዚአብሔር أملاخه زدرغ عصعصمت لهم هياو يخن غويتا زدرغ عصعصمت لهم يتنس እግዚአብሔር أملاخه زدخم لهم يبرتع እግዚአብሔር أملاخه زتحلل لهم يتنس እግዚአብሔር زتعصو معصو لهم يكفات እግዚአብሔር زصلمت صلمات لهم يبرح እግዚአብሔር كاب هلونها كاب حيل قال كازتل على እግዚአብሔር ما كابورا لا فادي لا فادانا ماكرو لبوديا إلى دورا فادا لا فادانا محدا لا فادينا ما شيكارا لا فودو مونتل بددبديا እግዚአብሔር هاللويا نفسين እግዚአብሔር بارخي نفسين እግዚአብሔር بارخي زتغبرل كسناي دما يترسعي نفسين እግዚአብሔር بارخي نفسين እግዚአብሔር بارخي هاللويا هاللويا بسم الزمران كن زمرينا مال እግዚአብሔር كنا مسجنين هاللويا تملالس أبزي قوباهي دقنا تملالس تملالس أبزي قوباهي تملالس أبزي قوباهي وبروح منفس قدوس وبروح منفس قدوس وبروح وبروح منفس قدوس وبروح منفس قدوس تملالس بلو تملالس أبزي قوباهي تملالس أبزي قوباهي اسك قوباهي دمتهم يسمع هاللويا تملالس أبزي قوباهي تملالس أبزي قوباهي وبروح وبروح منفس قدوس وبروح منفس قدوس وبروح وبروح منفس قدوس وبروح منفس قدوس كميدي زفكرو كميدي زفتو هم يزنافقو كميدي زنافقو كميدي هارر زبلو كمي زفتو كميدي زفتو كميدي زنافقو كميدي زرزبلو كميدي هارفقو ميكتس كاسناي حقوت سيقابالو أبكرمي قدس كاسناي حقوت سيقابالو أبكرمي قدس كاناي حقوت سيقابالو أمين أمين أبكرمي قدس كاناي حقوت سيقابالو
أبكن مجسكا أبكن مجسكاس ناي حاجوس يقبلو أبكن مجسكا ناي حاجوس يقبلو أبكن مجسكاس ناي حاجوس يقبلو أبكر ميقس كاسنا يحقوت صدغلو ኢየሱስ ክርስቶስ ጎይታዩ እግዚአብሔር ስለ ቅዱስ ቃሉ ይባረክ እግዚአብሔር ሰናዩ ዕቤትናን ክብረትናን ካብቲ ልዑልን ክብርን አምላኽ ጥራይ ከም ዝርከብ ቃል እግዚአብሔር አምላኽ በሐውና ተማሂርና እግዚአብሔር ይባረክካ ዘርእኻ ይባረክ እግዚአብሔር ሰናዩ ዕቤት ዝበሃል ካብ እግዚአብሔር ጥራይ ምዃኑ ከስተውዕልን ክማሃርን ጸኒሐ እግዚአብሔር ይባረክ there is no any other way but Jesus ምዕባይ ካብ ክርስቶስ ኢየሱስ እዩ ዝርከብ ካብዚ ዝዓቢ ትምህርቲ እንታይ ኣሎ ንህብት መላ መገድስ ሓንቲ በዚ ኣላ እንተ ዝበሃል ስኹላና ክሳዕ ክንደይ ምስተደፋፋእና ንኸብረላ ምስ ከበርካ ከዓ ዘይትወድቃላ ከምዚ ናይ ዓለምካ ናይ እግዚአብሔር መገዲ ክንመሃር ጸኒሕና እግዚአብሔር ስለ ቅዱስ ቃሉ ይባረክ ኣብ ብሉይ ኪዳን ዝነበረ አምላኽ ሕጂ እውን ኣብዚ ይሰርሕ ንዘላለም እውን እንዳሰርሐ ይነብር እግዚአብሔር ሰናዩ ደቅኺ ካብ እግዚአብሔር ዝተማሃሩ ክኾኑ እዮም ሰላም ደቅኺ ድማ ዓቢ ዕቤት ካብ እግዚአብሔር ዝተረፈ ህዝብና ምድርና ካብ እግዚአብሔር ይመሃር እግዚአብሔር ይባረክ ማለት ተመሲጠ ዝዛረቦ ዘለኹ ቃል እግዚአብሔር ካልእ መገዲ ወይ ሽጣራ የለን ሃሌሉያ እግዚአብሔር ይባረክ እግዚአብሔር ሰናዩ አጋይሽ እንድሕር ኣለኹምና ስምኩምን ካበይ ከም ዝመጸኹም ክትነግሩና ክንትላለዩና አጋይሽ ነዊሕ ግዜ ጠፊእኹም ዝነበርኩም ኣሕዋት ድማ ሰላም ተበልኩምና እውን ዝጽላ ኣይኮነን ሓደስቲ ወይ አጋይሽ ዝመጻኹም ካብ ኡጋንዳ ገለ ኢትዮጵያ ካብ ገለ እግዚአብሔር መከራ ህዝብና ይወድእ ሃሌሉያ ደስ ይብለካ ካብ ዝመጽ ይኽብል ከሎስ ዕረፍቲ ይስማዓካ እግዚአብሔር ይባረክ ሃሌሉያ አይርእን ኣለኹ እግዚአብሔር ይባረክ ካልኣይ መተንባህታ ዝመጽ ዘሎ ኣብ ቅድሜና ዘሎ ዓርብን ቀዳምን ብመንእሰያት ይሕዋትና ዝዳሎ ዓቢ ናይ ምንቅቃሕ ግዜ ክህልወና እዩ መንፈሳዊ ማዕዲ ኣሎ ካብ ሰዓት 6 ዝጅምር እንታይ ኢለ ዓርብን ቀዳምን ኣብዚ መንፈሳዊ አገልግሎት ክህልዩ ስለዚ ኩላትና ንካፈል ዋላቶም ካብ መንእሰይ ህድም ዝበልና ዝኸማይ ማለት እዩ ስለዚ ንኩላህና ዝኸውን ማዕዲ እግዚአብሔር ልቦም አነቃቂሑ አዳልዮም ኣለው ኩላትና ግዜ ዓዲግና ኣብኡ ንካፈል ኣብዛ ትመጽእ ዘላ ዓርብን ቀዳምን ሰዓት 6 ዝጅመር እዩ ብግዜና መጺና እዚ ኮንፈረንስ እዚ ተማቐልቲ ንኹን እግዚአብሔር ይባርክኩም ካልኣይቲ መተንባህታ ከምቲ ኣብዚ ሓለፈ ሰንበት ዝተተበሀ ሓውና ዳዊት ናብ መርዓ አዲስ አበባ ክኸይድ እዩ ኣብዚ ክንጽልየሉ ኢና ማለት እዩ ክነፋንዎ ኢና ኣብቲ ምትሕር ፕሮግራም ከዓ ኣብቲ ናይ ፌሎሺፕ አዳራሽ ምስኡ ኮይና ከነምልኽ ኢና ስለዚ ፓስተረይ ዌልካም كما يوعلكم እግዚአብሔር ዝተመስገነ ይኹን አምላኽ ሰናይ ይገብረልና ኣሎ ማለት እዩ ክብርና አምላኽ ይኹን እዛ ናይ መንእሰያት ናይ ምንቅቃሕ ግዜ ንኹሉ ክፍትያ እወ በናቶም መሪሕነት ደኣ ትዳሎ ዓመታዊ ውጥኖም ደኣ ይኹን እምበር ንኹሉ ጉባኤ ወልካም በለልና ኢሎም እዮም ስለዚ ትሳተፉ ትኽእሉ ኢኹም እቲ ስሩዕ ናይ ዓርብ መደብ ኣይህልወናኒ
أتسرع ناي عرب مدب أي هلون يساتهم أبز سلزكايدو سلزتهم عرب نمس نمسا كالو أتون تفولي زقوبرو قدم حجي وعمي خاب كالا عديبهم من ديوم تيوم نيرهم حجيجن جزاء ودنا خوشتنا كجل قلوميو كجل قلناي مالتي كبرنا أملاخ يخون زيابير مسجن سلازي بأملاخ دس بلنا زيابير قدلنا نعمل إبزد اللي كله خاننا هنسخيت سلازلو حاونا هنو كأزيابير عزيز باركة هو كبرنا أملاخ عمت موسخن ديو حج خا كنوسخن تخينو خنا عبن تخينو انتنا نامن نتكل نابق زيابير معبايبو يزركب كال أقوارات مقدي يلا عينتنا خاب سبنا العل عينتنا خاب نقراتنا العل تثبيتنا زيابير تراي يخون كبرنا أملاخ يخون زيابير سمسجنا يخون سلازي زيابير كأب زعم زياون بمرعى خم كنوسخ يقبر الله زيابير يمسجن من سيهات كمرعو سوم كعرفون حناون كم محبر كن عرف ولدون كعرفو دس بلكا أما بزين من سياتنا كل ساعة كنصلي اللهم تمزل لهم من سيات كا أبزي كثر رأيو تصبغ نجاريو جزي تحلفو أمرعوا بلنا خنا ركبوكم كأنا عخاتكم بخل عارفكم هاديكم نجزي أبير كتجلجلهم أنتي حراي داويث بينا اللخا و تبادلان مرعى خوني لي زابير استبسقر كم تازل له هو بس يلا هو يلغى تقول ساعة زبسة سلازل احنا مسكدان قداية بلدان نودنا جن باريخنا كنفانو إنا خبرنا أملاخ هون قال أملاخ سي نتبينو زلوس نابسدرا يأتو يبل سلازي أزون كاب أملاخيو هابتن كبرتن وينبرتن كاب ولدي يورس هو تالبا مسبيت جنا كابك زي أبي هيريا سلازي أنت حجون لبام كتركب صبغتنا عشان كتركب تخيلي خا لبامن أو تلبامن تقسنن تعرفن عدمي أمول وكأسنا ينبركفو زي تقبر أدراش أبي يسا أبك زي أبي هير سلازل زي أبي هير دجمت ناتولو حارو لازم زي أبيهر رأين عدما يملو عارفة خنبر مس أخوينا خمل خكع يمرح يا أبوي نسوق زي أبيهر مسجن كبرنا أملاخ خون سلازي انت أينا نجبر داوي تغدي مقد مش دشتور حخون نجيرنا قد ميون خون نحنا خا أبدي سابع زلاتا حسيتو كما يزبلت حبتي ورخيبو زليلنا خانا تا محبر تراخيبنا أبلانشا محبر أمنتي من البصري قال كيوت أخل تا محبر لانشا مالتيو أبو زلو مرحتي باسترات بسلك تراخيبنا عليلنا بزعبات حبت صبو مسكر النت هيبو منا مالتيو أزيا بونجيل تجلجل تجهتي نقولتها تفكر مخانا بزعبات صبو مسكر النت هيبومنا نحن هون بزعوا ودنا خاخسم عوز قبهم كأنا جيرنا يوم مالتي أملاخ مسكن سلزت مسرح كم زي زقصل تتأنكي كمالتي بحدار كتأت تخلخ هندفي الكاي التوني نما حبر تنجر ما حبر كأخذ تصاري زقبا منفساو نجر كأخذ تصاري تفقد أملاخ من اللي لايقن نايمانيو نايسبيو نايكلتي أمس أمتي أو جابير مسكن مخلها نخنتس نحاونا نأملاخ كنا معك وبيناش ما قلتات يتكون كتنبرلو اسك እግዚአብሔር አመገዱ ሁሉ مسؤ هون እዛዛ አትዋዘሉ حدار ከምትና ኢብራሂምን ሳራን መሰረታ ጥዑይ ክኸውን እስኪ
ጎይታ ኢየሱስ ኣብ ዘመኖም ሁሉ ክመርሖም እንቲ ንእግዚአብሔር ሕሊፍናስ ክነሃቦም ዝዓርፈሉ ሓዳር ዝባረኸሉ ሓዳር ብዝበለጸና ብእግዚአብሔር ዘቕርቦ ሓዳር ንእግዚአብሔር ዘኽብረሉ ሓዳር ክኸውን ሕጂ ድማ ብዘድሊ ሁሉ እግዚአብሔር ክናብዮ ከጸግዎ ጎደልኡ ሁሉ እግዚአብሔር ክመልእ እቲ ዝግበር ስርዓት እቲ ዝግበር መርዓ ንኽብሪ ኣምላኽ ክኸውን ጎይታ ዝረኣየሉ ንጎይታ ዘይፈልጡ ከዓ ምድሓን ዝረኽብሉ ክኸውን ዝዝከር መርዓ ክኸውን ናይ ብሓቂ መንፈስ እግዚአብሔር ብስልጣን ዝዓየሉ ክኸውን ሓውና ከዓ ብጣዕሚ ብሓጎስ ናባና ዝምለሰሉ ክኸውን መንገዱ ሁሉ ንኡ ነማዕቆብ እቲ መርዓ ሁሉ ንኡ ነማዕቆብ እግዚአብሔር አቦ ክኾኖ እግዚአብሔር ጸግዒ ክኾኖ እግዚአብሔር ዝድግፍዎ ሰባት ከተሰኣሉ እግዚአብሔር ብሁሉ መስኡ ክኸውን ሃሌሉያ ሃሌሉያ እግዚአብሔር አምላኽና በጎይታ በኢየሱስ ስም ነመስግነካ ኣለና ኣብዛ ማሕበር እዚ እግዚአብሔር ንስኻ ትረዳአና ትጥምተና ስለዘለኻ መንእሰያትና እግዚአብሔር ናብቲ ንስኻ በኤደን ገነት ጀመርካዮ ጽቡቕ ከም ዝኾነ ዝረአኻዮ ቅዱስ ናብ ዝኾነ መውስቦ እግዚአብሔር ርእሶም ሓልዮም እግዚአብሔር ናብ ዝሓዳር እዚ ዝኣቱ ኣወዳትን ኣዋልድን ትህበና ስለዘለኻ ነመስግነካ ኣለና بحقي ازي رديت ناتكاي مو خبر كله نعخا يخون حجون እግዚአብሔር نحاونا داويتنا اخانا معقبول لنا እግዚአብሔር ቀቅድሚዩ ክትከይድ ንስኻኻ ደጀኑ ክትከውን መገዱ ሁሉ ንስኻ ክትምድምድ እግዚአብሔር ኣብ ትሕቲ ክናፍካ ክስውሮ ካብዛ ኸባና ዝብገሰላ ሐሳብታና ብትዓድ ዝበጽሓላ እግዚአብሔር ጽላል ክትኮኖ ሰላምካ ህላውነትካ መስኡ ክኸውን እግዚአብሔር ንስኻ ጉጅም ከተብሎ እግዚአብሔር ንስኻ ክትመርሖ ድምጽኻ ከተስምዖ እግዚአብሔር ንስኻ ልቡ ዲቑ ክስዕበካ እግዚአብሔር ንስኻ ትኸብረሉ ጥራይና ሰምዕ ክስዕብ እግዚአብሔር ክትረድኦ ጎደሉ ሁሉ ክትመልእ እቲ ንኽብርኻ ዝኸውን ዘድል ዘበለኻ ንስኻ ፕሮቫይድ ክትገብር እግዚአብሔር ንሓውናና ኣኻ ነማዕቅቦለና ዝገብሮ ስርዓት ኩሉ ንስኻ ትረአየሉ ዝገብሮ ውራይ ኩሉ ንስኻ ትኸብረሉ ክኸውን ኣብ ኩሉ ዝግበር ምንቅስቃሳት ከጽላል ክትኮኖ ካብ ክፉእ ዘበለ ንስኻ ክትባልሆ እግዚአብሔር ስጉምቱ ኩሉ ሳዕና ፈቃድካ ከተቅንዕ ንስኻ ዘይትኸብረሉ ዘበለ ኩሉ እግዚአብሔር አምላኽ ክኽልከል እቲ ንኽብርኻ ዝኸውን ንዕኡ ከዓ ዘዘኪሩን ሓጎስ ምኽንያት ዝኾነ ነገር ከዓ እግዚአብሔር ንስኻ ከተጋባግበሉ ንጽለለና በሁሉ ታልዕልቲ ኢትካ መስኡ ትኹን ኣብ ትሕቲ ክናፍካ ሰውሮ እግዚአብሔር አምላኽ ዛ ትስረት ዘለ ሓዳር ድማ መሰረታ ክርስቶስ ይኹን መሰረታ ቃሉ ይኹን መምርሒኣ ንስኻ ኹን እግዚአብሔር አምላኽ ጎይታይን አምላኸይን ዛ ትስረት ዘለ ሓዳር ከዓ ኣብነት ذات سرت زل حدار كخريستوس زقلت زل حدار تخون እግዚአብሔር ስለሰማዕ ካና በሁሉ ሓውና ንበዓልቲ ቤቱ ዝምች ንስኻ ንዑኡ ትምች ክኾኑ ነገራቶም ኩሉ ንስኻ ስለተሳምዕ ስለተዋህድ ነመስግነካ ኣለና ክብሪ ሁሉ በሰማይና ምድርን ንዓኻ ይኹን በተፍቅሮ ወድኻ በኢየሱስ ስም አሜን ሃሌሉያ راي ابو خلنا نودينا ناي بركات قال غيرنا نودينا እግዚአብሔር ይመስገን ሃሌሉያ እግዚአብሔር ይባርክኩም እግዚአብሔር ይሐልኩም እግዚአብሔር ገጹ ይብራሃልኩም እግዚአብሔር ጸጉ ድማ ይሃብኩም እግዚአብሔር ገጹ ይመለሰልኩም እግዚአብሔር ሰላሙ ድማ ይሃብኩም በስማቦን ወደን መንፈስ ቅዱስን ሓደ አምላኽ አሜን ወይታይስ ይባርኩም አብቲ አኽን ገብራይና ታምልኾ
عبيتن عبدكن بغلو استحلل بركخ إلن يولدا كابتصع فنون يعرفا كم زبلك قالوا زبركخ